نعي مريم بسلام نعي مريم بصدقي مدحاني عالم بصدقي مدحاني عالم بسلام نعي مريم. سلام كبرات حواتين حاتين أو كل قناة عالم تركو نرجعت بالتواهدو يوتيوب channel بيت السبي حواتي كميك أنكم እንኳን ዕለት 21 ንኣድዋና ቅድስት ድንግል ማርያም ዓመታዊ ክብረ በዓል ቅዳሴ ቤታ ብሰላም ኣብፅሕኩም ኣብፅሕና ንበረከት ፍረ ልሳን ኣቦ ትብል ናይ ኣድዋና ቅድስት ድንግል ማርያም መዝሙር ስልጣን ስላሴ በኣማላድነት ቅድስት ድንግል ማርያም ተራዳኢነት ቅዱሳን መላእክቲ ኣሚነን ተማሕፂነን ክዝምር ሓቢርና ነመስግን በረከታ ጸሎታ ኣማላድነታ ምስክላትና ይኹን ኣሜን። ፍረ ልሳን ኣቦ አምላካዊ ጥበብ ልበይ ክቅርበልኪ ናይ ዝማሬ ህያብ ድንግል ማርያም ኣደይ ኣብ ቅድሚኺ ሞገስ ተዳኣረኺበስ ይኹን በልንባ ምስጋና ኸለኒ ንስምኪ ዝውድስ ንመድኃኒ ዓለም ዝወለደት ከርሳ ድንግል ያ ኢሎምኒ ዘይብላ ኣበሳ ኤልሳቤጥ ልበይ ምሕር ተደሲታ ሕራይ እንተልክያስ ኣለዋ ወሬታ ንዓኸን ወደኸን በቕኔ ዝንገር ኣለኒ ዝማሬ ኣውሒሉ ዘሕድር ይኹን በልንባ ልበይ ክሰራስር ይኹን በልንባ ልበይ ክሰራስር ፍረ ልሳን ኣቦ ኣምላካዊ ጥበብ ልበይ ክቅርበልኪ ናይ ዝማሬ ህያብ ድንግል ማርያም ኣደይ ኣብ ቅድሚኺ ሞገስ ተዳኣረኺበስ ይኹን በልንባ ምስጋና ኸለኒ ስምኪ ዝውድስ ታቦ ወርቂ ኦፊር ስልምቲ ንግስቲ ካብ ኩለን ኣንስቲ ዘይተረኽባ ሕፍቲ ንሳያታ መርዓት ውዕልልቲ ብግርማ ክብልኺ ሰሚዐ ናይ ልዑል ከተማ ማዕሙቕ ባሕሪ ውሽጠይ ደስታ ቀስቂስዎ ኮታ ክሰራሰር እንታይ ተሪፍዎ ይኹን በልየቦ ዝዝመር ኣለዎ ይኹን በልየቦ ዝዝመር ኣለዎ ፍረ ልሳን ኣቦ ኣምላካዊ ጥበብ ልበይ ክቅርበልኪ ናይ ዝማሬ ህያብ ድንግል ማርያም ኣደይ ኣብ ቅድሚኺ ሞገስ ተዳኣረኺበስ ይኹን በልንባ ምስጋና ኸለኒ ስምኪ ዝውድስ ይትረፍደ ንስኺ ኣደ ጎይታት ብፅእቲ ዝብልኺ ኩሎም ወለዶታት ነገስታት ምድርኳ መወቲ ከንሶም ብኸምኦም ፍጡራት ክብሪ ዘይጎደሎም ኣነ እውን ንዓኺ ዝህቦ ብዓቕመይ መዝሙር ህያበይ ዕሽር ትሕዘኢደይ ይኹን በልንባ ከምኡ ክኾነለይ ይኹን በልንባ ከምኡ ክኾነለይ ፍረ ልሳን ኣቦ ኣምላካዊ ጥበብ ልበይ ክቅርበልኪ ናይ ዝማሬ ህያብ
ድንግል ማርያም ኣደይ ኣብ ቅድሚኺ ሞገስ ተረኺበስ ይኹን በልን ልባ ምስጋና ኸለኒ ስምኪ ዝውድስ ኣብቲ ሰፈር ክብሪ ናይ ንግስነት ዝፋን ኣለኺ ኢሎምኒ ኣክሊለ ቅዱሳን ኣብ መቕደስኪ ቆይመ ኢድና ነዛኹ መልስኺ ክሰምዕ ይጽበ ኣለኹ ብመልክዕ ዝማሬ ዘቕርበልኪ ህያብ ከም ገጸ በረኸት ኣለኒ ዝወሃብ ይኹን በልንባ ምስጋናይ ከንጀርበብ ይኹን በልንባ ምስጋናይ ከንጀርበብ ፍረ ልሳናበው ኣምላካዊ ጥበብ ልበይ ክቕርበልኪ ናይ ዝማሬ ህያብ ድንግል ማርያም ኣደይ ኣብ ቅድሚኺ ሞገስ ተረኺበስ ይኹን በልንባ ምስጋና ኸለኒ እስምኪ ዝውድስ ፍረ ልሳናበው ኣምላካዊ ጥበብ ልበይ ከቕርበልኪ ናይ ዝማሬ ህያብ ድንግል ማርያም ኣደይ ኣብ ቅድሚኺ ሞገስ ተረኺበስ ይኹን በልንባ ምስጋና ኸለኒ ስምኪ ዝውድስ ኣሜን። ስለ መዝሙሩ ናይ መዝሙር በዓል ቤት እግዚኣብሔር ኣምላኽና ዝኸበረን ዝተመስገን ይኹን። ናይ ኣደቦና ቅድስቲ ቅዱሳን ወላዲተ ኣምላክ ቅድስት ድንግል ማርያም ጸሎታ በረከታ ብጣዕሚ ፍቕራ ምስ ኩላትና ህዝበ ክርስቲያን ይኹን። ብዓድን ብበረኻን ተሓልወና ናይ ዓመት ሰባት ይበለና። ክቡራት ኣሕዋትየን ኣሓትየን ናይ ርግኣት ዩቱብ ቻነል ቤተሰብ ዝኾንኩም ላይክ ኮመንት ሸር ናገበርኩም መበረታዕኩም ኣይፈለየኒ። ኣጋይሽ ንዝኾንኩም ኣሕዋትየ ከዓ ሳብስክራይብ ላይክ ሸር ናገበርኩም ቤተሰብ ኮኑ እናበልኩም ንሎሚ ሒዘየ ዝመጻኹ እዚ መስል ካብ ዝተጋገኽዎ ክትእርሙን ካብ ትሕትና ይላቦ። ወስብሐት ንእግዚኣብሔር ልዑል ወለወላዲቱ ድንግል ማርያም ወለመስቀሉ ክቡር አሜን። ንዕይ ማርያም ብሰላም ንዕይ ማርያም ምስ ወድኺ መድኃኔ ዓለም ምስ ወድኺ መድኃኔ ዓለም ብሰላም ንዕይ ማርያም